ብርሃነ ዘሚካኤል ወይ ከዓ ወዲ ናዙ ይብልዎ ማለት እዩ። እዚ ደራፋይ እዚ I think ኣብ ሓንቲ ኣብ ክልተ ብኣይ ብዙሕ ተፈሊጡ፣ ብአን ደርፊ ብዙሕ ተፈሊጡ ማለት እዩ። ብአን እዩ ከዓ፣ I don't know፣ ኣብ ቲክቶክ መብዛሕትኡ ተፈሊጡ ማለት እዩ። ድሓር ናብቲ ደርፊ ክኸዱ ጀሚሮም ሰባት ማለት እዩ። ግን እዚ ደራፋይ እዚ ቅድም ወይ ከዓ ናይ ቀደም ጸሓፋይ ግጥሚ ዘብል ነበረ፣ ንኻልኦት ኣርቲስት ዝህብ ነበረ እዩ። ንሕና ከዓ ክንርኢ ኢና ማለት እዩ። ናይ መን ግጥሚ ዝሃበ፣ ኣየን ደርፊ ከም ዝሃበ ገለ መለ ማለት እዩ። ብሓባር ኩላህና ክንርኢ ኢና ማለት እዩ። ብሓባር ክንርኢ ኢና። And ቅድሚ ምጅማሩ ግን ተን ደርፊ እሱ ዝደረፈ ናይ ባዕሉ ማለት እዩ። ንእሽተይ እንሻሎ ገሊኹም ዘይትፈልጡ ኮንኩም ከላለይኩም፣ ዋላ ኣነ ብዙሕ ኣይፈልጥን እየ፣ ሪኣክት ገይረ ኣይፈልጥን እየ። So ንእሽተይ ንመላለይ ኢልና ማለት እዩ። ብሓባር ክንርኢ ኢና ማለት እዩ። ንኺድ ናብታ ቪድዮ። ላይክ ተዘይገበርኩም ትጸሉኒ ኢኹም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ። ከመይ ኣለኹም ሽኮርናታ ዝኾንኩም ህዝቢ? Welcome back to my channel. Yes፣ ይፈልጥ እየ፣ ጠፊኤ ነይረ። ኦኬ፣ ኦኬ፣ ክንደይ ሰባት ጽሒፍኩምለይ። ግን ትምህርቲ ትኸይድ ተኾንካ ከምዚ እዩ። ያ፣ እዚ እቲ ላይፍ። ግን ተመሊስናኩም ኣለና። And ያ፣ ይቕሬታ ሓትት ማለት እዩ፣ ናይ ዝጠፋእኹ ገለ መለ ማለት እዩ። ግን ብሓድሽ መደብ፣ ብሓድሽ ኣርእስቲ ሒዝናልኩም መፂእ ኣለና ከዓ። ትፈልጡ ኢኹም ከዓ ንስኹም ሳብስክራይብ ተዘይገበርኩም ሓድሽ ተኾንካ እዛ ቻነል እዚኣ ሳብስክራይብ ግበር። ሕጂ ንሕጂ ናርኣኻ። So ያ፣ ግን ያ፣ ናይ ሎማዓንቲ መደብና ናይ ብርሃነ ዘሚካኤል እዩ። ንኺድ ናብታ ቪድዮ። እዚኣ እታ ናይ ቀደሙ ማለት እዩ። ዳሕራይ ከዓ ከም፣ ያ፣ ናይ ሎሚ፣ ናይ ሎሚ፣ ናይ ሎሚ ወይ ሪሰንትሊ ዝደረፎ ኢና ማለት እዩ ክነምፅኦ። እዚኣ ከዓ እታ ናይ ቀደሙ እያ ማለት እዩ። ኢሉለይ ዛንታ ኣበልክዮ ዝልበይ፣ እዚ ቀልበይ። ዛንታ ኣበልክዮ ዝልበይ፣ እዚ ቀልበይ፣ እዚ ልበይ ላሎይ፣ እዚ ቀልበይ፣ እዚ ልበይ ላሎይ፣ እዚ ቀልበይ። ኣንቲ ለዋህ ከም ወላዲት፣ ኣብ ዝነብዓሉ ኣባዲት፣ ናተይ መላፍንቲ ፍቕሪ ዝዓደለኒ ፈጣሪ። ቅርብ እሞ ክመጸኪ፣ ንዒ ባዕልና ንጋነ፣ ብርሃን ፍቕርና ንጋልእ፣ ኣይነጸልሞ ተብልኒ። ዕምሪ ስደት ሓጺሩ፣ ሰላም ክረግፍ ቤተይ ተሰሚዑለይ፣ ዝኹሉ ግዜ ዝሓሎ ናፍቖት ኣደይ ክብል፣ ነቦይ ሓቒፉ ክስዕሞ፣ ምስ ስድራ ቤተይ ክበሊ፣ ምንባር ክጅምር ከም ሰብ፣ ኣነ ከምዚ እየ ዝምነ። መለስኒ እባ ድራር ዓይነይ፣ ህይወት ኣቅሎ ኮይነ በይነይ፣ ካባይ ዝሃደም ክታየ ገይረይ። ዋላ እቲ ዲፍረንት ሪኣኻ እቲ ለውጢ፣ እቲ ዲቨሎፕ ዝገበሮ፣ ኣፕግሬድ ዝገበሮ ማለት እዩ። ኣብዛ መጀመርታ እዚኣ ደርፊ ወይ እዚኣ ዝሓለፈ እዚኣ ዝሰማዕኩማ ኩሉ ግዜ ዝሓሎ ናፍቆት ከምዚ ኩሉ ሰብ ዝደርፎ ዓይነት ደርፊ እዩ። You know፣ ተረዲኹምኒ? ብዙሕ ከምዚ ክሬቲቪቲ ወይ ከ ናቱ ስታይል ናይ በይኑ ፍልይ ዘብሎም ካብቶም ኣርቲስት ካልኦት የለን ነይሩ። ኣብዛ ደርፊ እዚኣ ደርፋ ሓንቲ ግን ድራር ዓይነይ፣ ህይወት ኣይቀሎን ኮይነ እዚ ግን ምሻሎ ሰሚዕካ ኣይትፈልጥን ኢኻ ከምኡ ኣርቲስት። መን ኣሎ ካልእ ኣርቲስት ከምዚ ናይዚ ሲሚላሪቲ፣ you know? ናይ በይኑ እዩ እዚ። So ብኸምኡ ሰባት ከዓ ወይ ይፈትውኻ እቲ ስታይልካ ወይ ከዓ ይፈትውኻን እዮም። ኣብዚ ናይዚ ኬዝ ግን ይፈትውዎ ኮይኖም። So yeah። ካባይ ዝሃደም ክታየ ገይረይ፣ ታቢሰ ክሓተኪ ይቕረ። እቲ ናይ እቲ ስታይል እቲ ስምረ እናኸዱ ከሎ እቲ ሜሎዲ ንሱ እውን ከም ራፕ ዓይነት ኮይኑ ግን እናደረፈ ከምዚ ራፕ ዘይኮነሲ ሜሎዲክ ዝኾነ ከምኡ እናደረፈ ቅልጡፍ ምስቲ ቴምፖ እዩ እቲ ናቱ ስታይል ኮይኑ ዘሎ። ሰብ ከዓ ከምኡ ደስ ይብሎ ማለት እዩ። ይኸይድ ምስኡ፣ you know? So yeah፣ እሱ እቲ ናቱ ስታይል ዩኒክ ዘብሎ። ናተይ ከለኺ ናይ በይነይ ዘይትፍለይ ካብ ጎነይ። ኣይምጥሉለይ እንዳበልኩ ሰላም እኳ ዘየበልኩ። እዚኣ። ኣብ ከውታ ለይቲ ይብርር ክሕልወኪ። ተዘይተጋግየ 4 ሚልዮን እያ፣ ተዘይተጋግየ ማለት እዩ፣ ቪውስ መፅዎ ነይሩ። ኣብን ኣለኩም። ግን ያ፣ ዋው። ሓድር ኣትሪ ብሓሳብ ይሽመም ትፍቕርኺ ዋዛ ኣይኮነን። ተፍቕርኺ ዋዛ ኣይኮነን። ኣትሪ ብሓሳብ ናትኪ ይሽመም። ሕጂ እቲ ተላሊና ኢና ኣለና ዳርጋ ማለት እዩ። ኩሉ ናቱ ስታይሉ ከመይ ብዓቢሉ እንታይ እንታይ ገይሩ ዋላ ረጒዱ ከማን ሎሚ ተሪኢኹሞ እዩ ነው ካብዚ ናብዚ ሲ ከማን መን ግን ያ ሕጂ ግን ማዕቢሉ ከምዚ ዝረኣኹሞ ኣብ ናቱ ደርፉ ነብሱ ረኺብዋ እዩ ኢና ክንብሎ ንኽእል ማለት እዩ። ናቱ ስታይል ረኺብዋ እዩ። ሰብ እንታይ ከም ዝደሊ ካብኡ ፈሊጡ እዩ ብሓፂሩ። ሕጂ ግን ኣብቲ እሱ ዝፀሓፋ ወይ ከዓ ዝፀሓፈን ግጥምታት ነቶም ካልኦት ኣርቲስት ዝሃቦም ኢና ክንርኢ ማለት እዩ። I think ተዘይተጋግየ ሰለስተ ኣርባዕተ ሓሙሽተ ፍሉጣት ደረፍቲ ፅሒፉሎም እዩ። እንደገና ፍሉጣት ኮይነን እየን ከዓ ማለት እዩ። ይነግሮ ካብ ልዕሊ 8 9 ሚልዮን ዝበፅሓ ማለት እዩ። So ንኺድ ብሓባር ንርኣዮ። ዝበዝሑ ኣብ ስነ ጥበብ መሳርሕትኻ ወይ እውን ብቐረባ ዝፈልጡኻ እዮም እሞ ስራሓትካ ይፈልጥዎ ኾን እዮም። ንመዘኻኸሪ ወይ ከዓ ንተዓዘብቲ ንወዲ ናዙ ብከምዚታት ዘይፈልጥዎ ከዓ ገለ ካብተን ስራሕከን ብፅሑፍ ኣቕሪበ ኣለኹ እሞ ንዓን ክንነግሮም ኢና። ብግጥምን ብዜማን ገሊኡ እውን ብዜማ ዝተሳተፍካዮ ማለት እዩ። እተን ኣነ ዝረኸብክወን ገለ ውሑዳት ክኾና ክእላ እየን፣ ግን እተን ዝረኸብክወን እንተጎዲሉ ከዓ እንተዘኪርካ ትምልእ። ናይ ናሆም ዮሃንስ። ሰላም ሰላም ንዓኻ። እዚኣስ ንሱ እዩ ደሪፍዋ። By the way። ንዓኻ ሓርበኛ ህዝበይ ሎሚ ይብላዕ ትማል ዝደመይ። ወላ እዚ፣ ዋው። ሓተተ መብረ ዋጉዩ ሎሚ ተኸበረ፣ ሎሚ ተኸበረ። ኣብርሃም ኣለም ኣቢ። በጃ ክባ ንሎሚ ግበርለይ ሕድገት ደሓራይ ደግም ኣይጋገን ዘበን። ወይነየ። እዚኣ ንሱ እዩ ደሪፉ። እዚኣስ ንሱ እዩ ፅሒፍዎ እዩ። እዚታት ከምዚታት እንድሕር ዘይደርፎ ነበረስ እንታይ ትብሉ ንስኹም? ምስ ተለወጠ ዶ ይኸውን? እዚኣ እታ ሕቶ ኔቨር ምሻሎ ዘይትብል ዘይትፈልጣ። ዋው። ካብ ግዜ ልደተይ፣ ካብ ህፃንነተይ፣ ንስኺ ማንዛይ ንዓይ መሳርተይ። ሄሉ፣ ዋው። ናይ ኣብርሃም ኣለም ብዙሕ እዩ ደሪፉሉ፣ ፅሒፉሉ። ፍቕረይ ክልተ ገጻት ተርእይኒ። በሉለየ፣ ዓገብ በሉለየ። እዛ ዳርጋ ኩሉ ንሱ እዩ ፅሒፉሉ። ሓንቲ ምሳኸና ዝብላ ኣካለየ። ሰምሃር ዮሃንስ። ዋው፣ ሰምሃር ዮሃንስ ከላይ። ሚለን ሃይሉ። ወይ ዝኣርሓ ዘገዳም ተምሳል ፍጡር ወቕትየ። ግርምኡ ዘይድፈር ዘይወግሕ ሕርትየ። ዓብድ ገዳ ኣቢሉኒ እዋይ ኣነ ግዲ። እንታይ ዓይነት ቁኖ እዩ ነይሩ እቲ ናታ? ኣነ ከምኡ ዘይፈልጥ ነይረ፣ ሓንቲ እየ ዝፈልጥ ነይረ። ፋልማይ ግዜ ይርኢ ኣለኹ። ትመስል ናይ ትሕቱ ኣቤት ክትጸበ ክትጸበ ክንፋቶ ገምቶ ገምቶ ባታ ገምቶ። ኣሌክሳንደር ካሕሳይ ሳንድሮ። ኣሌክሳንደር ካሕሳይ። ስጋበይ ዘይጸውር ኮይነ እንዶ ሓላሊ፣ እስኺ ኸኣ ንዓይ ልዕል ከተብሊ። በራኺ ገብረ መድህን። ኣንታ ጎበዝ ዶ የሰንትን፣ ዋው። ጥዕሙ ይብትን። በረኻ ከላይ ጽሒፍኒ። ዘይኣነ ኮይነ ወይ ብዙሓት ኣርቲስት ይጽሕፍሎም። ስርግርግ ኢሉኒ ዋው። ከብደይ፣ መድቦይ ዲኽነግር ነደይ። ሩፍታ ከመይ ጌርካ እዚኦም ብዙሓት ኣርቲስት ዋላ ስሞም ዘይጽውዕዎም? እዚ እኮ እዩ ንዓይ ዝገርመኒ። ብፍላይ ሕጂ ሲ ደርፊ ክትወጽእ ከላስ ኣብ ታሕቲ ኣብ ንእሽተይ ገለመለ ይጽሕፍሉ። ሰብ ግን ብዙሕ ፎከስ ኣይገብርን እዩ። ኣብቲ ምሻሎ ኣብቲ ሰንተር ከምዚ ዘለኹ ኣነ ሰንተር ምሳኹ ከምኡ እዩ መብዛሕትኡ ፎከስ ዝገብር። ንምንታይ ሲ እቲ ግጥሚ ዜማ ገለ ኣብኡ ዘምጽዎ ኣነ ይብል። ከምኡስ ጽቡቕ ምኾነ ነይሩ ኣነ ይበልኩ ነይረ። ንዖም ሞር ክሬዲት ሂቦም። ኣንታ ዓይነይ ነይ ናይ ጎበዝ ኢኻ ተሓሪ። መን ኣሎ? ኣንታ እዝነይ ብመን ክትጽለል ትደሊ? እታ ሄሩት ፋሽን ተስፋ ትግብር ኣለም፣ እዛ ጓል? ድሙቕ ኮኾብ፣ ሮቤል ቻሩ፣ ብንኡሰይ፣ ዳንኤል መጎስ፣ ትፍቶ፣ ዳንኤል መለስ፣ ውጽለይ፣ ብሰንከይ፣ ሲልቫና መሓሪ፣ ተፈረድ፣ ወዲ ኤማ፣ ሓደራ፣ ቁሜ፣ ናፍቖትኪ ተኻእለን ሳጎኦም ዝገበርኮ ስለ ዝቐርቦም እዩ። ኦኬ። በረኸት መሰለ፣ እምንቲ፣ ናሆም ሑቢ፣ ክብረት ኣማረ፣ ሳራ ተኽለ፣ ሳሌም ወልዳይ፣ ሜሮን ወዲ ዘማች፣ ኣማኑኤል ጎይትኦም፣ ዳዊት ሽላን እንዳበልና ከይበዝሑና። ንስኻ ካልኦት፣ ኦይ፣ እዚኦምሲ ክዝከሩ ነይርዎም ትብሎም እንተለዉ ከዓ ካብቲ ዝሰራሕካዮ? እሶም እውን ኣይቅየሙና ንኾኑ ማለት፣ እስኻ ሕጂ ኣነ እስኻ ብዘይ ምፍላጥካሲ ብዙሕ ኣይትሕተትን ኢኻ። ኣነ ተሓቲትካኒ ክነግረካ ክእል እየ፣ ሽግር ዝበሃል የብሉን፣ ግን ከም ርዱእ ንወስዶ ማለት እዩ። እሺ። ዋው፣ እዚ ወዲ እዚ ጠፊኡ፣ ግን ኣነ ብድሕሪ ሻዶው ክኸውን ኣይደልን እየ፣ ወይ ከዓ ሰብ ናተይ ደርፊ ክደርፈለይ እውን ኣይደልን እየ ብምባሉ፣ ኣነ ክደርፍ እኽእል እየ፣ ታለንት ኣለኒ ኢሉ ከምዚ ገይሩ ምውሳዱ ብጣዕሚ ገለ ዓይነት፣ ብጣዕሚ፣ ብጣዕሚ ገለ ዓይነት። እዚ ወዲ እዚ በዳህ ክትብል ትኽእል ጥራሕ ማለት እዩ። ብጣዕሚ ሃርድ ወርክ እዩ ዝገብር፣ ከም ዝገብር ሲ ትሪኦ ኢኻ፣ ምሻሎ ተንብቦ ኢኻ ብሓፂሩ ማለት እዩ። ሶ ያ፣ ናይ ሎማዓንቲ እዚኣ መደብና ነርና ማለት እዩ። ኩልኹም ድሕር ደስ ኢለትኩም እዚ ማለት እዩ፣ ብሳብስክራይብ ወይ ከዓ ሸር ምግባር ዘይምርሳዕ ማለት እዩ። ኤንድ ያ፣ ካልእ ከምዚታት ወይ ዝኾነ ቪድዮ እንድሕር ክገብረልኩም እንተደሊኹም ኣብ ታሕቲ ኮመንት ወይ ከዓ ኣብዚ ናተይ ላዕሊ ዘላትኩም ሶሻል ሜድያ ማለት እዩ፣ ኣብኡ ኮይድኩም ኣቲኹም ጽሓፉለይ፣ ክትጽሕፉለይ ትኽእሉ ኢኹም ማለት እዩ። እዚ ጥምቀት ኣውደ ዓመት ማለት እዩ፣ ጽቡቕ ጌርኩም ምስ ፋሚልኹም የዕዊልኩም ትኾኑ ማለት እዩ። ግን ያ፣ ናይ ሎማዓንቲ መደብና እዚኣ ነይራ። Thank you so much. See you next time. ላይክ ተዘይገበርኩም ትጸሉኒ ኢኹም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ።